ብዙሕ ግዜ ብዛዕባ መንፈስ ቅዱስ ተማሂርና ኣለና ሆሊ ስፒሪት ኢልና ሎሙ ድማ ብኻልእ መልክዑ ብገለ ሳይድ ክንሪኦ ክንፍትኒና ማለት እዩ መንፈስ ኣምላኽ መንፈስ ኢልና ክንፅውዕ ከለና በጠቃላሊ ማለት መንፈስ ኢልና ክንፅውዕ ከለና ዘይርአ ዘይድህሰስ ግን ህላውነት ዘለዎ ማለት እዩ ኣይትሪኦን ኢኻ ኣይትዳሃስሶን ኢኻ ግን ህላውነት ኣሎ ህላውነት ኣለዎ ምናልባት ታች ስለዘይገበርናዮ ወይ ክንሪኦ ስለዘይከኣልና የለን ኣይንብልኒና ህላውነት ኣካል ኣለዎ ማለት እዩ ዮሐንስ 3:8 እንታይ ይብለና ዮሐንስ 3 ጽሑፋት እንዳራእኹም ተዳኺርኩም ጽቡቕ ምሳይ መጽሐፍ ቅዱስኩም ተዳገንጽልኩም which is going to be good ዮሐንስ መጽሐፍ ቅዱስና ክዛረበና ከሎ መንፈስ ቅዱስ ኢሉ ክገልጾ ከሎ ብፍላይ ኣብ ሓድሽ ኪዳን ብንጹር ብዛዕባ መንፈስ ቅዱስ ገሊጽልና ኣሎ ግን መንፈስ ስለዝበልናኻ ኩሉ መንፈስ ከዓ መንፈስ ቅዱስ እዩ ማለት ግን ኣይኮነን መጽሐፍ ቅዱስ ክገልጾ ከሎ ከፋፊልዎ ስለዘሎ መንፈስ ተዳኢልናስ ናይ መንፈስ ኢኻ ትዛረብ ዘለኻ ክትፈልጥ ኣለካ ማለት እዩ ስቂልካ መንፈስ ተዳኢል ምናልባት ኣብ ትግርኛና ኣብ ገሊ ቁርብ ምድንጋራት ክፈጥረልና ይኽእል ብፍላይ ድማ ኣብ መንፈስ ኣምላኽን ኣብ መንፈስ ሰብን ዘሎ ፍልሊ ንኽልቲኡ መንፈስ ኢሉ እዩ ዝጠቕሶ ኣብ ናይ እንግሊሽ እንተደኣ ኸይድና ንመንፈስ ሰብ እንተደኣ ተጠቂሙ ስሞል ሌተር ኤስ እዩ ዝጥቀም ንመንፈስ ቅዱስ ክጥቀም እንተደኣ ኮይኑኻ ካፒታል ኤስ እዩ ዝጥቀም ማለት እዩ ስለዚ ኣብ እንግሊሽ ዕድል ኣለና ማለት እዩ ብዛዕባ መን ይዛረብ ከም ዘሎ ብዛዕባ መንፈስ ኣምላኽ ይዛረብ ዘሎ ወይስ ብዛዕባ መንፈስ ሰብ ይዛረብ ዘሎ መፈላለይ ናይ ክልቲኡ ስሞል ሌተርን ካፒታል ሌተርን ተጠቂሙሎ ኣብቲ ናይ እንግሊሽ ማለት እዩ ኣብ ትግርኛና ግን ክልቲኡ መንፈስ እዩ ዝብሎ ንመንፈስ ሰብ መንፈስ እዩ ዝብሎ ንመንፈስ ኣምላኽ ከዓ መንፈስ እዩ ዝብሎ ማለት እዩ ስለዚ ሳምታይምስ ኮንፊዥን ክፈጥረልና ይኽእል ይኸውን ምልስ ኢልና ኣብ ናይ እንግሊሽ ቃል እንተዳሪእናዮ ካፒታል ኤስ ኮይን ተጸኒሕና መንፈስ ኣምላኽ እዩ ስሞል ሌተር ኮይን ተጸኒሕና ከዓ መንፈስ ሰብ እዩ ማለት እዩ ስለዚ መንፈስ ኢልና ክንፅውዕ ከለና መንፈስ ኣምላኽ ኣሎ መንፈስ ሰብ ኣሎ መላእክቲ እውን መናፍስቲ እዮም ዝበሃሉ መንፈስ ተባሂሉ እዩ ዝፅዋዕ ስለዚ ኣየናይ መንፈስ እዩ ፈላሊኻ ክትፈልጦ ኣገዳሲ እዩ ማለት እዩ መጽሓፍ ቅዱስና ንኹለን ፈላልዩ ነጊርና ኣሎ ማለት እዩ ኣብ ብሉይ ኪዳን ብፍሉይ ናይ ሰለስቲኦም ህላውነት ኣይንሪኦን ኢና ኣቦ ወልዲ መንፈስ ቅዱስ እግዚአብሔር ተባሂሉ ወይ ከዓ ኤሎሂም ተባሂሉ እዩ ዝፍለጥ ነይሩ ናይ ሓደ ፕሉራል መፀውዒ ኮይኑ ግን ብምግላጽ ግን ከምዚ ሕጂ ተገሊጽልና ደሎ እግዚአብሔር ኣቦ እግዚአብሔር ወልድ እግዚአብሔር መንፈስ ቅዱስ ተባሂሉ ግን ብፍሉይ ዝተተርተረ ወይ ከዓ ብፍሉይ ዝተገልጸ ወይ ከዓ ዝተቀልዐ ኣይነበረን ምስጢር ነይሩ ብሕቡእ ወይ ከዓ ንገለ ሰባት ዝበርሐሎም ተደይ ኮይኑ ብፍላይ ብዛዕባ ኢየሱስ ወላ ሓደ ይነበረን ኣይፈልጡን ነይሮም ብዛዕባ መንፈስ ቅዱስ ግን ነይርዎም ገለ መንቋሕቋሕታ ማለት እዩ ከምዚ ሕጂ ተገሊጽዎ ዘሎ ብዛዕባ መንፈስ ቅዱስ ግን ክሳዕ ክንድኡ ግሉጽ ግን ኣይነበረን ማለት እዩ ኣብ ሓድሽ ኪዳን ምስ መጻና ኢና እቲ ተሓቢኡ ዝነበረ ወይ ከዓ ተሰዊሩ ወይ ከዓ ተኸዊሉ ዝነበረ ሽፋን ምሰልገሰ ምስተቐንጠጠ ፌስ ቱ ፌስ ነቲ ነገርቲ ክንርድኦን ክነስተውዕሎን እቲ ቃል ድማ በሪሁ ናባና መጺ ማለት ወይ ከዓ በሪሁ ተገሊጹ ናባና መጺ ማለት እዩ ኣምላኽ መስገን ስለዚ ኣብ ብሉይ ኪዳን ብዙሕ እቲ ፍሕ ዝበለ መግለጺ ኣይንረኽበሉና ኣብ ሓድሽ ኪዳን ግን ንኹሉ ፈላልዩ ኣቕሪብልና ኣሎ ማለት እዩ እስኪ ናብ ሓድሽ ኪዳን ከና ኣብ ዮሐንስ ክንርኢና እሞ እግዚአብሔር መንፈስ ከም ዝኾነ ነጊርና ኣሎ መንፈስ ኢሉ ፀዊዕዎ ኣሎ እግዚአብሔር ዮሐንስ 4 ተደኣ ኸይድኩም ለስጎ ዮሐንስ 4 ተደኣ ኸይድና ከምዚ ይብለና ኣምላኽ ኢሉ መንፈስ እዩ ኣምላኽ እንታይ እዩ መንፈስ እዩ እቶም ሰግሉ ድማ ብመንፈስን ብሓቂ ክሰግድሉ ይግብኦም ኢሉ ስለዚ ኣምላኽ ኢሉ ሕጂ አይደንቲቲ ይዛረብ ዘሎ ወይ መንነት ይዛረብ ዘሎ ኣምላኽ ስጋ እዩ ኣይኮነን ኢሉ ወይ ኣምላኽ ነፍሲ እዩ ኣይኮነን ኢሉ ኣምላኽ መንፈስ እዩ ኢሉ ኣምላኽ መንነቱ መንፈስ እዩ ኢልና ማለት እዩ ስለዚ ኣምላኽ ክጽዋዕ ከሎ መንፈስ ተባሂሉ ይጽዋዕ ማለት እዩ ኣምላኽ
መንፈስ ተባሂሉ ይጽዋዕ ግን ከም ዝድበልኩኹም እግዚአብሔር አቦ ወልድ መንፈስ ቅዱስ ሰለስቲአቶም ሓዲኦም ኣብ ስራሕ እዮም ዝፈላለዩ ኣብ ስራሕ ሰለስቲአቶም ሰስርሖም ኣለዎም ኣብ ኣምላኽነት መጽሓ ግን ሰለስቲኦም ኣምላኽ እዮም ሓዲኦም ካ ብፍላይ ስላሴ ኢልና ንጽውዖ ሰለስተ ግን ሓዲኦም ኢልና ንጽውዕ ኩላትና ብዛዕባ ዝነገዝ ሩዳኣቲና ኢለ ይሓስብ ኣቦ ወልዲ ወይ ከዓ መንፈስ ቅዱስ ሰለስቲአቶም ሓዲኦም ኣብ ስራሕ ክንመጽእ ከለና ግን ሰለስቲአቶም ስርሖም ርኢና ያለና ማለት መላእክት ድማ መናፍስቲ ልጸውዕዎም ኣሎ ወይ ከዓ መንፈስ እግዚአብሔር መንፈስ ኢልዎ ንምንታይ ካብቲ ኣፈጣጥራ እዩ ዝብገስ እግዚአብሔር ክፈጥር ከሎ ማለት መላእክት ድማ መናፍስቲኦም ኢልዎም ማለት ህላውነት ኣለዎም ከምዚ ናትና ኣካል ስጋ ግን የብሎምን ሕጂ መንፈስ ክንብል እንከለና ኣብቲ መንፈሳዊ ዓለም ኣቲኻ ክትርኢ ትኽእል ኢኻ ብስጋ ንዓይኒ ብናይ ስጋ ዓይኒ ክትርኢ ኣይትኽእልን ኢኻ ሕጂ ካብቲ ናይ ስጋ ዓይኒ ምስ ወጻኻ ኢኻ ነቲ መንፈሳዊ ነገር ክትሪኦ ወይ ከዓ ተስተውዕሎ ትኽእል እዚ ስጋዊ ስጋ ለቢስና ዘለና ኣብዚ ምድሪ እዩ ዘመላልሰና ማለት ነዚ ናይ ምድሪ ነገር ከዓ ንሪኦ ንሰምዖ ንጭብጦ ንሰርሖ ኩሉ ነገር ኣክቲቪቲ ክንገብረሉ ንኽእል እዚ ስጋና እዩ ማለት እዩ መናፍስቲ ግን ኢንተርኣክት ክገብሩ ተደኣ ኮይኖም ከምዚ ናትና ስጋን ተዓሽሙን የብሎምን ክንሪኦም ወይ ከዓ ክንድህስሶም ኣይንኽእልን መናፍስቲ ስለ ዝኾኑ ማለት ስለዚ ዞም መላእክቲ መናፍስቲ እዮም ኢልዎም ኣሎ ከምዚ ኸማና ስጋ የብሎም ግን ህላውነት ግን ኣለዉ ማለት እዩ ስለዚ ክልቲኣቶም መናፍስቲ ተባሂሎም እዮም ድጽውዑ ቶም ቅዱሳት መላእክቲ መናፍስቲ እዮም ቶም ዝወደቑ መላእክቲ ከዓ መናፍስቲ እዮም ምንንቲ ከዓ መናፍስቲ እዮም ክጽውዑ ከለዉ ማለት እዩ ምክንያቱ ኣይንሪኦም ኒና ኣይንድህስሶም ኒና ግን ኣለዉ ህላውነት ግን ኣለዎም ማለት እዩ መንፈስ ኢልና ክንጽውዕ ከለና እጂ ነቲ መንፈስ ዝብል ቁርብ ዝዝርዝረ ዘሎ ኣብቲ መጨረሻ ኣብታ ብዛዕባ መንፈስ ቅዱስ ደልያ ደሎ ሳብጀክት ክእትወኩም የዳሕራክ ኣብ ዕብራውያን ተደኣ ኸይድና ብዛዕባ ቅዱሳት መላእክቲ ክዛረብ እንከሎ መናፍስቲ ኢሉ ጸዊዕዎም ኣሎ ዕብራውያን ተደኣ ኸይድኩም ዕብራውያን ተደኣ ኸይድና ዕብራውያን ምዕራፍ 1 ፍቅዲ 13 ተደኣ ኸይድኩም ዕብራውያን 1 ካብ 13 ተደኣ ኸይድና ከምዚ ይብለና ኩላቶም ዶ ነገልግሎት እቶም ምድሓን ኮርሱ ዘለዎም ዝለኣኹ መናፍስቲ ኣገልግሎት ኣይኩም ብዛዕባ መላእክቲ ዝዛረብ ዘሎ ልዕሊ ኢልኩም ተደኣ ሪኢኹማ 13 እስኪ ይብል ካብ መላእክቲ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮምሲ ኣብ የማነይ ተቐመጥ ዝበሎ ሕጂ ብዛዕባ መላእክቲ ዝዛረብ ዘሎ ሽዑ 14 ኩላቶም ዶ ነገልግሎት እቶም ምድሓን ኮርሱ ዘለዎም ዝለኣኹ መናፍስቲ ኢልዎም ስለዚ መላእክቲ እንታይ እዮም መናፍስቲ መንፈስ እዮም ማለት እዩ መንፈስ እዮም መናፍስቲ ኢልዎም ኣሎ ኣይረኣዩን እዮም ኣይድህሰሱን እዮም ግን ህላውነት ኣለዎ ግን መናፍስቲ ኢልዎም ኣሎ ማለት እዩ ቶም ሓደ ከዓ ካታጎሪ ከዓ እዞም ኣጋንንቲ ኢልናዮም ዘለና ወይ ከዓ ርኩሳት መላእክቲ ኢልዎም ደሎ ዝወደቑ መላእክቲ ከዓ እሳቶም ከዓ ደሰይም ህላውነት ኣለዎም ግን መንፈስ እዮም ናይዚኦም ከዓ ለትሲ ገለ ጥቕስታት ክርኢ ኤፌሶን ከድና ተደኣ ርኢና ኤፌሶን 2 1 2 ተደኣ ሪኢኹማ ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም ስለዚ እዚ ሓለቓ ስልጣን ኣየር ኢልዎ ደሎ ሰይጣን ማለት እዩ ሓለቓ ስልጣን ኣየር ኣብ ኣየራት ዝገዝእ ሰይጣን ዝበሃል ንሱ እንታይ ኢሉ መንፈስ እዩ እቲ ስፒሪት ዝብል ዘሎ እዩ ዝገልጾ ዘሎ መንፈስ እዩ እቲ ሓለቓ ኣየር ኢልዎ ደሎ ንሱ እንታይ መንፈስ እዩ ኣየራት ይገዝእ ማለት እዩ ገዛ እዚ ዓለም እዚኣ እውን ኢልዎ ኣሎ መጽሓፍ ቅዱስ ببزح مجدتات على مصحف قدسنا تجليس أم الله ورخصات منافستي مخانو ملاأخت قاتو تنبرو مسود أوجن كاب تملاأخ مالت لوق مالت عندي حجيت الأختي كون تايدا أوكيات كوينهم مالتي تاسواي رخصات تبعيلهم رخصات منافستي لتصوي عوام دلو مصحف قدس ولا قويت يسوع كريستوس كو تخلو بزحات كا برخصات أجاننتي تتحيزهم زنبرو يبلهم رخصات منافستي قايبلهم
ስለዚህ ርኹሳትዮም ረኺሶም እዮም ርኹሳት ማለት ዓለም ወዲቆም ተባላሽዮም ካብ ኣምላኽ ዝረሓቁ ማለት እዩ ዋንስ ታይም ግን ጥዑያት መላእክቲ እዮም ነይሮም ማለት እዩ ግን ታይም እዚኦም ከዓ መናፍስቲ እዮም ማለት እዩ ሉቃስ ከድና ከዓ ንርአ ሉቃስ ከድኩም ተዳሪኹም ከዓ ኣብ ሉቃስ 11:24 ከምዚ ይብል ርኹስ መንፈስ ኢሉ ካብ ሰብ ምስ ወፅእ ዕረፍቲ ደልዩ ናብ ኣጻሚ ቦታ ይኸይድ እሞ እንተ ዘይረኸበ ናብታ ዝወፃእ ኩላ ቤት ሄዳ ክምለስ ይብል ኢሉ መን ርኹስ መንፈስ እቲ መንፈስ እንታይ ርኹስ ኢልዎ ወይከዓ ዝተባላሸወ ወይከዓ ዝወደቐ ዝሓጠ ምስ ኣምላኽ ርክብ ዘይብሉ ማለት እዩ ርኹሳት መናፍስቲ ኢሎም ስለዚ እቲ መንፈስ ኢልና ክንፅውዕ ከለና እግዚአብሔር መንፈስ እዩ ብሓፈሻ ክንዛረብ ከለና ማለት እዩ መላእክቲ መናፍስቲ እዮም ሰብ ድማ መንፈስ እዩ ምናልባት እዚ ሳብጀክት ዝስፍሕ ስለ ዝብል ብዙሕ ኣይትንቱን እየ ግን ገለ ጫፍ መብርሂ ትንክፍ ኣቢለ እየ ክሓልፍ እየ ዩ ዲስካቨር የርሰልፍ ባዕልኻትኩም ሃሰስ ትብሉ ወድሓራይ ማለት እዩ ጎይታ ኢየሱስ ክርስቶስ ብዛዕባ መንፈስ ክዛረብ እንከሎ ገሊፅልና ኣሎ ኣብ ዮሃንስ 3 ተደኣ ኸይድኩም ዮሃንስ 3 ምስ ዮሃንስ 1:2 ሓዊስና ክንርአን ኢና it will be clear ሽዑ ማለት እዩ ንኒቆዲሞስ ክዛረቦ ከሎ ጎይታ ኒቆዲሞስን ጎይታን ክዛራረቦ ከሎ ኣብቲ ምልልስ ዝነበረ ጎይታ ካብ ዝበሎ ሓደ እዩ ማለት እዩ እንታይ ኢልዎ ካብ 5 ጀሚርና ተዳሪና ኢየሱስ መለሰ ብሓቂ እብለካ ኣለኹ ኢልዎ ካብ ማይን መንፈስን እንተ ዘይተወልደ ኣብ መንግስቲ ኣምላኽ ከኣቱ ዝኽእል የልቦን ካብ ስጋ እተወልደ ስጋ እዩ ካብ መንፈስ እተወልደ ከዓ መንፈስ እዩ ኢልዎ ሕጂ እንታይ ኢልዎ ሰብሲ ከም ብሓድሽ እንድሕር ደኣ ዘይተወሊዱ እሞ ክውለድ ከለኻ ካብ መንፈስ ቅዱስ እንተ ደኣ ዘይተወሊዱ ንመንግስቲ ኣምላኽ ከኣቱ ኣይክእልን ኢሉ ስለዚ ድሕር ካብ ስጋ ተወሊዱ ሓደ ሰብ ስጋ እዩ ዘሎ በቃ ካብ ስጋ ዝተወልደ ማለት ካብ ኣቦኻን ኣዴኻን ምስ ተወለድካ እዚ ስጋ ይበሃል ማለት እዩ ኦፍ ኮርስ ተወሊድካ ኣለኻ ህላውነት ኣለካ ግን ካብ መንፈስ ኣይኮንካን ተወሊድካ ካብ መንፈስ እንድሕር ደኣ ተወሊድካ ከዓ መንፈስ እዩ ኢሉ ብዛዕባ ኣይደንቲቲ ዝዛረብ ዘሎ ሕጂ ሓደ ሰብ ብስጋ ካብ ኣቦን ምስ ተወልደ ካብ ስጋ ተወሊዱ ስጋ ተባሂሉ ከዓ ይፅዋዕ እንድሕር ሓደ ሰብ ካብ ኣምላኽ እንድሕር ደኣ ተወሊዱ ከዓ ካብ ኣምላኽ ስለ ዝተወልደ መንፈስ ተባሂሉ እዩ ዝፅዋዕ ማለት ዋ ከመይ ገይሩ ከምኡ ይኸውን እንተ ደኣ ኢልና ናብ ዮሃንስ እንደገና ተመሊስና ምዕራፍ 1 ክንሪኣ ኢና it will be clear ሽዑ እንታይ ኢሉ ከም ዝዛረብ ዘሎ አንተ ደኣ ኣስተውዒልኩምላ ምዕራፍ 1 ዮሃንስ ምዕራፍ 1 ካብ 12 ጀሚርና እንተ ደኣ ሪኢና ያ ዮሃንስ ወንጌል ዮሃንስ የዛረብ ዘለዎ ወንጌል ዮሃንስ ምዕራፍ 1 ፍቅድ 12 ጀሚርና እንተ ደኣ ሪኢና ነቶም ተቀበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ኢሉ ሽዑ 13 ንሳቶም ከዓ መን እዮም ሕጂቶም ውሉድ ኣምላኽ ዝበሃል ዘሎ ኢልና እንድሕር ሓቲትና ይምልሰልና ኣሎ 13 ማለት ንሳቶም ከዓ መን እቶም ንኢየሱስ ክርስቶስ ዝተቀበልዎ ንሳቶም ከዓ ካብ ኣምላኽ እምበር እቶም ውላድ ማለት ካብ ኣምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብኣይ ዘይተወልዱ እዮም ሪኢኹም ሕጂ ኣብቲ ዓንቶ ከነብብ ከለና ካብ ስጋ ዝተወልደ ስጋ ኢሉ ካብ መንፈስ ዝተወልደ ከዓ ሞት ካብ መንፈስ ዝተወልደ ከመይ ዝበለ ተዳኢልና ኣብዚ ኣምጪዋ ኣሎ ክሊር ገይርዋ ማለት ካብ ደም ካብ ድላይ ስጋ ካብ ፍቃድ ስጋ ዝተወልደ ስጋ እዩ ዝበሃል ካብ ኣምላኽ ዝተወልደ ግን መንፈስ እዩ ዝበሃል እዩ ዝብለና ተሎ ማለት ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብኣይ ዘይተወልዱ እዮም ይልና ማለት ስለዚ ሓደ ሰብ ዳግም ምስተወልደ ክውለድ ከሎ ካብ መንፈስ ቅዱስ እዩ ዝውለድ ማለት እቲ ስፒሪት ናቱ ወይ ከዓ እቲ መንፈሱ ሓድሽ ሰብ ይኸውን ሕጂ ሓደ እኳ ብክርስቶስ እንተሃሊሉ ንሱ ሓድሽ ፍጥረት ኢሉና ካልኣይ ቆሮንጦስ ምዕራፍ 5 ሓደ ሰብ ብክርስቶስ እንተሃሊዩ ንሱ እንታይ ሓድሽ ፍጥረት ሕጂ ሓድሽ ፍጥረት ዘብሎ ዘሎ ኣየናዩ ተባሂልና ኩላትና መቸስ ኩሉ ነብስና ከም ዘለዎ ይደለዋ ጎይታ ምስተቀበልና ስጋና ከም ዘላታ ተሓሳስባና ከም ዘለዎ ኣየናይ ዳ ይተለዊጡ ተቀይሮ ተዳኢልና ግን መንፈስና ይተለዊጡ
that's real identity ናትና ኸ ማለት እቲ ኣብ ውሽጥና ዘሎ ንኣምላኽ ዝመስል መንፈስና እዩ ማለት እዩ ብስጋ ነቦይን ነደይን እዩ ዝመስል ብውሽጠይ ግን ንኣምላኽ እዩ ዝመስል ብመልክዕ ኣምላኽ ዝተፈጠረ ሓድሽ ሰብ ተባሂሉ ዝፅዋዕ ሕጂ እቲ መንፈሰይ እዩ እምበር እቲ ስጋ ኣይኮነን ምክንያቱ ኣምላኽ ስጋ እንደምን ከም ዝናተይ የብሉ ምክንያቱ ኣምላኽ ከም ተዓንቶ እዩ ዝበልና ኣምላኽ እንታይ ኢልና መንፈስ እዩ ኢልና ኦኬ ነዚ መረጋገፂ ዝኾነና ጥቕስታት ኤፌሶን 4 እንተደኣ ኸይድኩም ኤፌሶን 4 just ገለ አይዲያ ንኽልወኩም በር ኢንዴፕ ዘይኣቱኒ ወይ ከዓ ዕሙቕ ኢለ ኣቱኒ ብዛዕባኡ ስለ ዘይኮነቲ ክላስ ናይ ሎማዓንቲ ግን ኣትሊስት እቲ መንፈስ ዝበሃል ግን ሓሳብ ክህልወኩም ስለ ዘለዎ ብዛዕባኡ ገለገለ ሓሳባት ክብ ስለ ዝደለኹ ኤፌሶን 4 እንተደኣ ኸይድኩም ኤፌሶን 4 ከምዚ ይብለና ፍቅዲ 24 ኤፌሶን 4 24 እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጠረ ሓድሽ ሰብ ልበሱ ብምንታይ ዝተፈጠረ ጽድቅን ቅድስናን ብመልክዕ ኣምላኽ ተፈጠረ ወብመልክዕ ኣምላኽ ተፈጠረ መን ሙኻ ሓድሽ ሰብ ይኻ ድብል ደሎ ዋይና ሓድሽ ሰብ እዚ ኣነ ዘለኽዎ እቲ ናይ ቀደም ፊሽ እቲ ስጋይ መልክዓይ ገለመታት ገለ እቲ ናይ ቀደም እየ ዘለኹ እቲ ብደገ ማለት እዩ እሞ ናይ ሓቂ ዝተፈጠረ ብመልክዕ ኣምላኽ ተፈጠረ ሓድሽ ሰብ ዳ ኣይና እዩ ሓድሽ ሰብ ይኻ ድብሎ ደሎ ኣይና እዩ ብሓድሽ ተፈጢሩ ደሎ ተዳኢልና ግን እቲ ስፒሪት ናትና እዩ እቲ መንፈስ ናትና እዩ ኩሉ እንትናና ከም ዝነበርና ኢና መንፈስና ግን ዳግም ስለ ዝተወልደ ሓድሽ ሰብ ኢሉ መጽሓፍ ቅዱስ ይጽውዕ ወይ ከዓ ነቲ ሓድሽ ኣብ ውሽጥና መንፈስ ኣምላኽ ዝተወልደ ሓድሽ ሰብ ይብሎ ማለት ቆሎሴውን the same ከም ኢልና ኣሎ the same ሓሳቢ ቆሎሴውን ከም ኢልና ኣሎ ማለት ንስኻትኩም ነቲ ኣረጊት ሰብ ቆሎሴ 3:10 ቆሎሴ 3:10 ንስኻትኩም ነቲ ኣረጊት ሰብ ምስ ግብሮ ቀንጢጥኩም ከምቲ ምስሊ እቲ ዝፈጠሮ ጌርኩም ነቲ ንፍልጠት ዝሕድስ ሓድሽ ሰብ ዝለበስኩም እንታይ ዝለበስኩም ሓድሽ ሰብ ዝለበስኩም ስለዚ ሓድሽ ሰብ ዝለበስ ዘሎ እቲ ሪል አይደንቲቲ ናትና እቲ ስፒሪት ናትና ወይ ከዓ መንፈስና እዩ ማለት እዩ ስለዚ መጽሐፍ ቅዱስ እንድሕር ደኣ ንሰለስተ ብዛዕባ እግዚአብሔር መንፈስ ይልና ኣሎ መንፈስ እግዚአብሔር መንፈስ ይልና ኣሎ መላእክቱን መናፍስት እዮም ኢሎም ኣሎ ንዓና ድማ መንፈስ ይኹም ይልና ኣሎ እዚ መጽሐፍ ቅዱስ ዝበለ እዩ ማለት ሰብ ዝበለ ደይኮነ መጽሐፍ ቅዱስ ዝበለና እዩ ማለት እዩ ነዚ ገሊ ሰብ ብትክክል ስለ ዘይረዳ ሓደ ግዜ በኻልእ ኮንሰፕት ተረዲዩ ታዕታዕ ይገብር ግን just have in your mind up ተሓሳስባኹም እትዎ ቀሲልኩም ከዓ ተሳላስልዎ ማለት እዩ ቤስት ኤግዛምፕል ናይዚ ምናልባት ቁርብ ዕሙቕ ክትብል ትኽእል ግን just ከተንብቦ ከለኹም ካልእ ግዜ ከዓ ክበርህልኩም መታል ሉቃስ እንተደኣ ኸይድኩም ብዛዕባ ጎይታ ኢየሱስ ክርስቶስ ሓደ ዛንታ ኣዘንቲ እዩ ብዛዕባ ኣልዓዛርን ሃብታም ሰብኣይን ዝበሃል ኣብ ሉቃስ ምዕራፍ 16 ላትና ሉቃስ ምዕራፍ 16 ካብ ፍቅዲ 19 ጀሚርና እንተደኣ አንቢብና ያ ብዛዕባ ሰለስተ ሰባት እያ ትዛረብ ኣልዓዛር ሃብታም ሰብኣይ አብርሃም እታ ሃብታም ሰብኣይ ኣብ ምድሪ ከለዉ እታ ሃብታም ሰብኣይን እቲ ድኻ ሰብኣይን እቲ ድኻ ሃረር ብል ነይሩ ክበልዕ እቲ ሃብታም ከዓ እንዳጋየፀ ይነብር ነይሩ ኢሉ ድሓር ኣብ መንጎ ግን ሞይቶም ክልቲኣቶም ኢልና ብኻልእ ኣዘራርባ ስግኦም ኣብ ምድሪ ተሪፉ ንሳቶም ከይዶም ማለት እዩ እጂ ቲንክ ክትሓስቦ ከለኹ ማለት እዩ አብርሃም የለን ብስጋ ከይዲ እዩ እቲ ድኻ ሞይቱ ከይዲ እዩ ኣልዓዛር ማለት እዩ እቲ ሃብታም ሰብኣይ ከዓ ሞይቱ ከይዲ እዩ ሰለስቲኦም ሕጂ የለውን ብስጋ የለውን ኣብቲ መንፈሳዊ ዓለም ግን ተራኺቦም ሕጂ ኣብቲ ኣብኡ ተጻሒፉ ዘሎ ከነስተውዕሎ ከለና ዝገርም ነገር ተዛሪብሎ ማለት እዩ እንታይ ይብል ኮነ ድማ እቲ ድኻ ምስ ሞተ ኢሉ መላእክቲ ናብ ሕቑፊ አብርሃም ወሰድዎ እቲ ሃብታም ከዓ ሞተ ተቐብረውን ኣብ ሲኦል ኣብ ስቃይ ኮይኑ ዓይኑ ቋ ሓቢሉ ንአብርሃም ኣብ ርሑቕ ንአልዓዛር ኣብ ሕቑፉ ረአየ ሕጂ እንታይ ማለት እዩ
ኣብ ክልተ ቦታታት ነይሮም ክልቲኦም እቶም ሓደ አብርሃምን አልዓዛርን ኣብ ካልእ ቦታ እዚ ሃብታም ሰብኣይ ከዓ ኣብ ሓደ መሳቀይ ክፍሊ ከም ዝነበረ ይሳቀይ ከዓ ነይሩ which means ሰብ እዚ ብስጋ በአካል ስጋ ይኮነን ከም ስጋናትና ደቆን ዝወና ይኮነን ደሎ ስጉ ገዲፍዎ ኸይዲ ምስከደ ግን ኣብቲ ሲኦል ዝበሃል ስፍራ ምስከደ ግን ኣም መንፈስ ፊል ይገብሪ ማለት እጂ ኣብ ስጋ ይኮነን እቲ ፊሊን ድስምዖ ደሎ ምክንያቱ ስጉ ምድሪ ገዲፍዎ ኸይዲ እዩ ሕጂ ግን ድስምዖ ደሎ ኣብ መንፈስ እዩ እቲ ቃንዛሲ ፔን ሲ ኣብ መንፈስ እዩ ዘሎ ማለት እዩ እቲ ፔን ዝገብረሉ ደሎ እቲ ስጋ ጥራሕ ደይኮነስ ስጋ ምድሪ ገዲፍዎ ኸይዲ እዩ ሕጂ ፔን ዝገብረሉ ደሎ ኣብ ሲኦል ኣብ ስቃይ ኮይኑ ትብል ኣላ ኣብ ስቃይ እዩ ደሎ መንፈስ ብመንፈስ እዩ ዘሎ ምክንያቱ ሞይቱ ስለ ዝኾነ ግን ይሳቀሎ ድሓር እሱ ጥራሕ ከዓ ኣይኮነን ዓይኑ ቋሕ ተበለስ ወይ ዓይኑ ኣለዎ ዲዳ ዓይኑ ቋሕ ኣቢሉ ድብለና ሃው مش ዓይኑ ገዲፍዎ ይኸይድ ኣብ ምድሪ እንታይ ማለት እዩ መንፈሳዊ ድዛረብ ዘሎ ሕጂ ሰብ ካብ ምድሪ ምስከደ ኣብቲ መንፈሳዊ ዓለም ምስኣተወ መንፈሱ is active ብመንፈሱ ከዓ ኩሉ ከስተውዕል ይኽእል እዩ ምክንያቱ እቲ መንፈሱ ክግመት ዘይክእል ፖቴንሻል ዘለዎ ስለ ዝኾነ ኣብኡ ካብቲ መንፈሳዊ ዓለም ከዓ ኩሉ እንታይ ቁሉዕ እዩ it is visible ማለት እዩ ኩሉ ነገር ዝሕባእ ነገር የለን ማለት እዩ that's why ምስከደ ነብርሃም ኣይፈልጦን እዩ ቅድሚ ክንደይ ዓመት ይብርሃም ሞይቱ ነው ነብርሃም ሲ ብመልክዑ እስከ መገሪ አላሊዎ ግን ኣብዚ ጽሑፍ ድብለና ዋ አብርሃም ኢሉ ጸዊዕዎ ይብለና ዋ አብርሃም አቦይ አብርሃም ኢሉ ጸዊዕዎ ዋ አብ ይፈልጦ ከመገሩ አብርሃም ምዃኑ ከፈሊጡ ከመገሩ ዝተውዕልዎ ወይለይ ለካ መንፈሲ ይርኢ እዩ ማለት ዓይን ኣለዎ ማለት ኣብቲ መንፈሳዊ ዓለም ምስከድካ እቲ መንፈስካ is active spirit ንብሎ ዘለና that's why ሰብ መንፈስ ንብሎ ዘለና እኮ ስጉኡ ገዲፍዎ ምስከደስ still ከስተውዕል ይኽእል እዩ ክቁንዞ ይኽእል እዩ ክሓስብ ይኽእል እዩ ዝሓለፈ ክዝክር ይኽእል እዩ ዘሎ ክዝክር ይኽእል እዩ ክቁንዞ ይኽእል እዩ ኩለን ተና ምድሪ ክገብረን ድኽእል ፊሊንግ ዘለዎ ምክንያቱ እቲ ስፒሪት ህያዊ ዘለዎ ከምዚ እንታይ ክንብሎ ንኽእል ህልዊ ምዉት ኣይኮነን ህልዊ በቃ ስለዚ ምስከደ አልዓዛር ኣቦ ኢሉ ጸዊዕዎ ድሕሪኡ ጸዊዑ አብርሃም በዛ ሃልሃልታ እስቃ ኣለኹ ኢልዎ ሕጂ መንፈሱ ስስቀ ሃልሃልታ ሓዊ ኢኻ ኢልዎ ሃልሃልታ ሓውስ ሳቀይን ኣሎ ኢልዎ ድሕሪኡ አንፊ አጻብዑ አማይ ጠሚዑ ልሳኔ ከዝሕለለይ ንአልዓዛር ስደደለይ በሎ እጂ ታይልዎ ንአልዓዛር ከዓ ፈሊጥዎ ንአልዓዛር ባ ስደደለይ ኢልዎ እቲ ምሳኻ ደሎ ባ ሰብ ስደደዎ ኣይኮነን ኢልዎ ስፔሲፊካሊ አልዓዛር ምዃኑ ከዓ ፈሊጥዎ ስለዚ ብመንፈስ ኮይኑሲ ነቶም ኣብ መንፈስ ዘለዉ ሰባት ፈሊጥዎም ማለት እዩ ብኻልእ ኣዘራርባ ሰብ እቲ መንፈስ እቲ ሪል አይደንቲቲ ናቱ ማለት እዩ that's why ከዓ ኣብቲ መንፈሳዊ ዓለም ምስኣተወ ነዞም ሰባት እዚኣቶም ሪኮግናይዝ ንምግባር ክኢሉ ንምንታይ ኩሉ ኣብቲ ስፒሪት ናቱ እዩ ዘሎ ማለት እዩ ስፒሪት እዩ ኣብቲ ስፒሪቱ ዳውንሎድ ስለ ዝኾነ ኣብቲ መንፈሱ ነዞም ሰባት እዚኣቶም ከስተውዕሎም ክፈልጦም ክዛረብ ሓሳባቱ ክገልጽ ዝኽኣለሉ ምክንያት እቲ ሰብ መንነቱ ኣብቲ መንፈሱ ስለ ዝኾነ ስጋ ዘይብሉ ክዛረብ ኣይክእልኒ ተንብል ነርና እዚ ሰብ እዚ ኣይምተዛረበን ነይሩ ማለት እዩ ሰብ ንኣብነት ሰብ ምስ ሞተ መንፈሱ ምስከደ እቲ ስጉኡ ክዛረብ ኣይክእልኒ ንምንታይ ስጉኡ በይኑ ደይዛረብ ሰብ እንድሕር ስጋ እንድሕር ኮይኑ እቲ ስጉኡ ምድሪ ተሪፉ ደሎ ክዛረብ ይግብኦ ነይሩ ኖ እቲ ስጉኡ ምድሪ ተሪፉ ከሎ እቲ ሰብ ቀንዲ ካብ ውሽጡ ምስከደ ግን እቲ መንፈሱ እዩ ክዛረብ ዝጅምር እቲ መንፈሱ እንድሕር ደኣ ተመሊሱ ናብቲ ሰብ ከዓ እቲ ሰብ እንደገና ክዛረብ ይኽእል ማለት እዩ ንኣብነት አልዓዛር ምስ ሞተ አልዓዛር ዓርኪ ኢየሱስ ማለት እዩ ሞይቱ ሳለስተ ራብዕቲ ገይሩ ጨኒ ዓርጎይታ ተሲእዎ እቲ ስጋ ኮሚቲ እዩ ነይሩ በስቢሲ እዩ ነይሩ እቲ መንፈሱ ምስ መፀ ግን ናብቲ ሰብ ምስኣተወ እቲ ስጋ ተሲኡ ዋ እሞ ከም ክዳን እዩ ነይሩ ማለት እዩ መፂኡ ናብቲ ክዳን ኣትዩ አልዓዛር በቃ ተጠቂሙሉ ማለት እዩ ንምንታይ መንፈስ ኮይኑ ብዚ ምድሪ ክመላለስ ኣይክእልኒ አልዓዛር እንታይ ደኣ ክኸውን ኣሎ ኣብ ስጋ ከኣት ኣለዎ ማለት እዩ ምስቲ ምድራዊ ነገር ኮሚኒኬት ክገብር እንተደኣ ኮይኑ ማለት እዩ እና በዚ ጌርና እቲ ሓሳባት ኣትሊስት እቲ መንፈስ እንብሎ ዘለና
كمي عينت مخانو ننصبرق ወይ ከዓ ንምስትውዓል ክጠቅመና ኢለ እነ ሓሳብ እዚ ኣምጪዮ ማለት ብዛዕባ እቲ መንፈስ ዝብል ኣተሓሳስባ ቁርብ ስፍሕ ዝበለ ሓሳብ መታን ከለኩም ግን ይካን ስታዲ ባዕልካትኩም ካ ኢንቨስቲጌት ጌርኩም በዛሃብኩም ጥቅስታት ጌርኩም ከተጽንዑ ትኽእሉ ማለት praise god ናብቲ ቀንዲ ሳብጀክት እንድሕር ተመሊሰ ብዛዕባ መንፈስ ኣምላኽ ዝብል ግን መንፈስ ቅዱስ ንዓና ንኣመንቲ ኣብ ዝሓድሽ ኪዳን ዝተዋህበና ብሉጽ መንፈስ እዩ ማለት ብሉጽ መንፈስ ጎይታ ኢየሱስ ክርስቶስ ኣብ ዮሐንስ 14 ኣነ እንተኸድኩ ይሕሸኩም ኢልና ኣነ እንተኸድኩ ይሕሸኩም ምክንያቱ እቶም ሃዋርያት ተሸጊሮም ነይሮም አንታ ስኻት ከይድካስ ከመይ ክኸውን ገሊሎም ብዛዕባቲ ከጋጥሞም ዝኽእል ሽግር ስለ ዝሓሰቡ እዮም ክኸይድ ኣይደለይዎን ጎይታ ግን እንታይ ኢልዎም ኖ ኢልዎም ኣነ እንተ ከይደ ይሕሸኩም ንኣኻትኩም ንምንታይ ኣነ እንድሕር ከይደ ኢልዎም ኣነ እንድሕር ከይደ ካልእ መጻናንዕ መንፈስ ክሰደልኩም እየ ንሱ ሽዑ እንታይ ክኸውን ምስ ነፍሲ ወከፍኩም ክኸውን ሕጂ ኢየሱስ ብስጋ ኣብ ምድሪ ድሩት እዩ ነይሩ ምክንያቱ ኣብ ሰማርያ ተሎ ኣብ ሰማርያ ኣይደሎ ኣብ የሩሳሌም ተሎኻ ኣብ የሩሳሌም ዘሎ ኣብ ኩሉ ቦታ ኣብ ሓደ ግዜ ክህሉ ኣይክእልን እዩ ነይሩ ምክንያቱ ኣካል ስጋ ስለ ዝለበሰ ሰብ ኮይኑ ስለ ዝመነፀና ምድሪ ማለት እዩ ስለዚ እንታይ ኢልዎም ጎይታ ግን እንድሕር ኣነ ከይደ ግን እቲ መንፈስ ከማይ እዩ ዓይነቱ እዩ ዝፍለ ንዑ ግን ክሰደልኩም ኢልዎም እሱ ግን ኣብ ኩሉ ቦታ ኩሉ ግዜ ምስ ነፍሲ ወከፍኩም ክኸውን ዝኽእል ብኻልእ ኣዘራርባ ኢየሱስ ኣብ ኩሉ ማለት እዩ ስለዚ እቲ መንፈስ ምስ መፀ ኣብ ሓደ ግዜ ምስ ኩሉ ሰብ ክኸውን ዝኽእል እዩ ማለት እዩ ስለዚ ኣባይ ዘሎ መንፈስ ኣባኻትኩም ዘሎ መንፈስ ኣብ ተኻልእ ሰብ ዘሎ መንፈስ ሓደ ዓይነት ስፒሪት እዩ ማለት ኣብ ኩላትና ግን ክዓይ ክሰርሕ ይኽእል ማለት እዩ ጎይታ ተትህሉ ነይሩ ግን ኣብ ሓደ ቦታ ምስ ሓደ ሰብ ይኽህሉ ዝኽእል ማለት እዩ እቲ መንፈስ ግን ኣብ ነፍሲ ወከፍ ሰብ ከም ዝኣቱ ኮይኑ ማለት ኣብ ነፍሲ ወከፍ ሰብ ኣትዩኻ ይሰርሕን ይዓይን ማለት ስለዚ መንፈስ ቅዱስ ብጣዕሚ ናይ ሓድሽ ኪዳን ኮር ዝኾነ ማለት ምክንያቱ ጎይታ ከምኡ ኢሉና በቃ ብደይ መንፈስ ምንም ነገር ክትገብሩ ይትኽእሉ ብዘይ በኣይ ምንም ነገር ክትገብሩ ይትኽእሉን ኢኹም ኢሉ which means ብዘይ በኣይ ማለት ጎይታ ብዘይ በኣይ ክብል ከሎ ብዘይ መንፈሰይ ማለት ክልቲኣቶም ሓደ ስለ ዝኾኑ ስለዚ ብዘይ መንፈስ ኣምላኽ ምንም ስራሕ ክትሰርሕ ኣይትኽእልን ኢኻ ኣብ ሰብ ዘሎ ክትፈልጥ ኣይትኽእል እንታይ ክትገብር ከም ዘለካ ኣይትፈልጥ ዝተምሃርካ ክትዝክር ኣይትኽእል ምክንያቱ ጎይታ ንሱ ምስ መፀ ኢሉ እቲ መንፈስ ምስ መፀ ናብ ኩሉ ሓቂ ዘበለ እንታይ ክገብረኩም ኢሉ ክመርሓኩም ኢሉ ስለዚ ብዛዕባ መሪሕነት ዝበሃል ክትሽገር ኣይትኽእልን ኢኻ ንምንታይ እቲ መንፈስ ክመርሓካ እዩ ናበይ ናብ ሓቂ ዘበለ ድሕሪኡ ኢኻ ብዛዕባ ዝመፅኻ ከፍልጠካ እዩ ከይኮነ ከሎስ ብዛዕባ ዝመፅኻ የፍልጠካ ኩሉ ግዜኻ ምሳኻ እዩ ጰራቅሊጦስ ኢልዎ ዘሎ በቃ ኩሉ ግዜ ኣባኻ ምሳኻ ዝኸውን ማለት እዩ ስለዚ ናይ ሓድሽ ኪዳን ኮቨነንት ደስ ዘብለካ እዚ መንፈስ እዚ ብምክንያት ጎይታ ኢየሱስ ክርስቶስ ናብ ነፍሲ ወከፍና ስለ ዝመፀ እዩ ማለት እዩ ስለ ዝመፀ እዩ ስለዚ ነዚ ናይ ሎም መዓንቲ ሓሳበይ በዛ ኤፌሶን ዘላ ሓሳብ ገይረ ክጠምራ ክፍትነ ኤፌሶን ምዕራፍ 1 ኤፌሶን ምዕራፍ 1 እንተ ደኣ ኸይድኩም ኤፌሶን ምዕራፍ 1 let's go ኤፌሶን ምዕራፍ 1 ኤፌሶን ምዕራፍ 1 እንተ ደኣ ኸይድና ኩላትና ንፈልጦ ኢና ተጠቕሲ I hope 13 ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ ኢሉ ሕጂ is very important እዚኣ ምክንያቱ ምስ ምድሓንና ዝተተሓሓዘት እያ ምስ ምድሓንና ጥራሕ ደይኮነትካ ምስ ኩሉ ህይወትና ማለት እዩ ወንጌል ምስ ተነግረና ንጎይታ ኢየሱስ ክርስቶስ ምስ ኣመናዮ እዚ መንፈስ እዚ ናባና ይመጽ ማለት እዩ ሕጂ ኣብ ትግርኛና ክጽሕፍ እንከሎ ኣፍታ 14 ንውዳሴ ክብሩ ዕርቡን ርስትና ኢሉ ዕርቡን እዩ ኢልና ብዙሕ ግዜ እዛ ጥቅስ እዚኣ ወይ ከዓ እዛ ሓሳብ እዚኣ ክትግለጽ ከላ ሕጂ
somehow በተተከለኛ አጋላለጻ አይተገልጸትን that's why sometimes it gives us confusion ማለት ሰብክ ገልጻ ኸሎ ገለገለ ገልጹ አኸሎ ዕርቡን መንፈስ ቅዱስ ዕርቡን ተዋሂብናሎ ልክ ከምቲ ብናያም አጋላለጻ ናይ ምድር ማለት ሰብ ሓደ ንብረት ክገዝእ ምስከደ ዲፖዚት ይገብር ገለማኒ ነቲ ንብረት ከም ዝወስዶ ድሓር ድማ ኢን ፉል ምስከፈለ ነታ ንብረት ይወስዳ ማለት ልክ ከምዚ ዳውን ፔመንት ጌርካ ትጸንሕ ድሕሪ ድማ ኣብታ ታሽ ምዝገበርካላ ታምእቲ ገንዘብ ወሲድካ ዋንነት ናትካ ትገብራ ታ ዲፖዚት ወይ ካታ ዕርቡን ግን ከም ትወስዶ መረጋገጺ ኢልና ኢና ንጽውዖ በዚ ስፒሪቹዋል ግን ትክክል አይኮነትን ታባሃላ ንምንታይ ገለሰብኩም ጌሮ ገልጻ ኸሎ ብዙሕ ነገር ያተጉድለልካ ምናልባት ሐሲብና ይንፈልጥ እንኾን ግን ሓደ ካብቲ ኮር ናይ ፋውንዴሽን ናይ ክርስቲያኒቲ ወይ ፋውንዴሽን ናትና ሰረትና ትንቅንቀልና ማለት እዩ ንስኻ መጀመርታ አምላኽ ንዓና ዕርቡን አይኮነን ከፊልልና አምላኽ ንዓና ሙሉእ ክፍሊት ይከፍልና 100% is paid ናተይ ናትኩም ዕዳ ዘድሌና ዘበለ ኩሉ አምላኽ ብጎይታ ኢየሱስ ክርስቶስ ንሁሉ ዕዳ 100% ይከፍልዎ ዘይተከፍለ ነገር የለን ከዕድገና ኸሎስ ዳውን ፔመንት ይኮነና ቀሚጡ ወይ ዕርቡን አይኮነን ይሂቡ 100% ይከፍሉ ሙሉእ ብሙሉእ ናቱ ጌርና እዩ ዋንነት ሙሉእ ብሙሉእ ተሰጋጊርናስ ና ውሉድ አምላኽ አቲና ኢና ውሉድ አምላኽ ተባሂልና ኢና ብሕጂ ኮነን ክቀየር መንነትና ወይ ካሽምና ኦሬዲ ተለውጪ ታማዓልቲ ምድሓን ዝወዳሓናላ ማዓልቲ ሽዑ መንፈሳዊ ስጋዊ ኩሉ ነገር it is totally changed ማለት አምላኽ በክርስቶስ ኢየሱስ ጌሩ ዕዳና ኩሉ ኣብ መስቀል ቀራኒ ከፊልዎ 100% ድሕሪ ኢኸ በዋንነት መጽኻ ድማ 100% ወኒንና ማለት ንሕና ናቱ ኢና ሕጂ ናይ ገዛር እስና ይኮና ንሕና ነቲ ዝሞተ ናይ ኢየሱስ ክርስቶስ ናቱ ኢና ንሕና ማለት ዕርቡን እንድሕር ዳኣ ተኸፊልልና ግን ገለ ክፋል እዩ ተኸፊሉ ደሎ እምበር 100% ይኮነን ተኸፊሉ ደሎ ማለት ኖ ዝተኸፍለ 100% ኢናትና 100% ጎይታ ኢየሱስ ክርስቶስ ከፊልዎ እዩ ነቲ ክፍሊት ማለት ገለ ጥቕሲ ክህበኩም ቆለሴ ኸድኩም ተዳሪኢኹም ቆለሴ ምዕራፍ 2 ተዳኣ ኸድና ቆለሴ ምዕራፍ 2 ተዳኣ ኸድና ብዙሕ ጥቕስታት ኣሎ ግን ንተኣሽሙ ኾነና ኢለ ቆለሴ ምዕራፍ 2 ፍቅዲ 14 ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብዝተጻሕፈ ጽሕፈት ዕዳ ደምሲሱ ከዓ ንኡ ኣብ መስቀል ሸንኪሩ ካብ ማእከል ኣርሓቆ ነናይ ብሕጋጋት ዝቃወመናን ዝበኣሰናን ዝነበረ ብዝተጻሕፈ ጽሕፈት ዕዳ ዝነበረና ብሙሉእ እንታይ ገይርዎ ኢሉ ብደሙ ደምሲስዎ ኢሉ ስለዚ ዕዳ ዝነበረና ክኽፈል ዝግብኦ ዝነበረ ክፍሊት ብሙሉእ እንታይ ገይርዎ ካንስል ደት ናትና ዝነበረ ዕዳ ዝነበረ ብሙሉእ ደምሲስዎ ማለት ሙሉእ ብሙሉእ ማለት ኢሳያስ 53 ተዳም ቢብንያ the same ኮሙ ዋጋ ተኸፊሊ ገላትያ 5:1 ተዳም ቢብንያ ከዓ the same ኮሙ ዕዳ ተኸፊሊ ኩሉ ተጠቅስታት ተዳም ቢብንያ ሓራም እንትንከውንሲ ክርስቶስ ሓራ አውጪና ኢሉ በኻላ አዛራርባ አባርነት ነይሩ ሓደ ሰብ ድሕሪ ሪዲምፕሽን ንብሎ ወይ ሓድገት ሓጢአት ንብሎ ኩሉ ሰዓ በተተኸክል አጋላለጹ ንሓደ ባርያ ኸሎ ከድካ ዋጉኡ ትኸፍለሉ መጀመርታ ዋጉኡ ትኸፍለሉ ናይ ባርነት ካብ ባርነት ነፃ ማለት እዩ 100% ከፊልካ አኻ ካብቲ ባርነት ትገዞ ድሓርከ ካብ ባርያኻ ነፃ ትገብሮ ማለት እዩ ንስኻ እንዲኻ ወኒንካዮ ናትካ ኢኳ ድሕሪኡ ከዓ ባርያ ሕጂ ንኣብነት ኣብ ዕዳጋ ኸይዱ ቀደም ሰብ ክገዝእ ከሎ ንሓደ ባርያ እቲ ሸያጣይ ዋጋ ይውፃሉ $50 ተዳኢልዎ ንኣብነት እስኻ $50 ሂብካ ትገዞ ደሰይም ንስኻ ንዓኻ ባርያኻ እዩ ዝኸውን ማለት እዩ ይሽቅለልካ ንዓኻ ማለት ኢየሱስ ግን ከምኡ ይኮነን ገይሩ ካብ ባርነት ተሻይጥና ድሕሪኡ ነፃ ይጌርና ባራዩ ደይኮነስ ውሉድ ጌርና ወረስቲ ጌርና ምክንያቱ ባርያ ኣይወርስኒ ውርሻ ይወስድኒ ተዳኣ ገዚእካ ንሓደ ባርያ እዩ ኩሉ ሰዕ ኣይወርስኒ ከዓ ናይቲ ገዛ ዘበለ ንዑ ኣይብፅሖኒ ዋላ ደቁ ኸማን ባራዩ እንዳኾነ እዮም ዝዓቢ ንምንታይ ባርያ ስለ ዝኾነ ኢየሱስ ክርስቶስ ግን ዓዲጉ ናይ ባርነት ነገር አልጊሱ ውሉድ ጌርናስ ንምንታይ ስለ ዝወለደና ማለት
ታስዋይ ውልድነት መሰል ዝተቀበልና ማለት ነቶም ዝተቀበሉ በስሙ ንዝኣመኑ ውሉድ ኣምላኽ ኮኑ መሰል ሃቦም ኢሎም ደሎ ባይ አይደንቲቲ ዳግም ምስተወለድና ናይ ውልድነት መሰልካ ተቀቢልና ማለት ውሉድ ካብ ኮንካ እንታይ ኢልና ወረስቲ ኢና ንክርስቶስ መዋርስቱ ንኣምላኽካ ወረስቱ ኢልና ኣሎ መጽሓፍ ቅዱስ እንታይ ውሉድ ስለ ዝኾንና ማለት ባይ አይደንቲቲ መጽና ስለዚ እዚ ብዛዕባ ማሕተም መንፈስ ቅዱስ ዕርሙን መንፈስ ቅዱስ ኢልና ክንሓስብ ከለና ዕርሙን ኣይኮነን ተኸፊልና 100% ተኸፊልና መንፈስ ቅዱስ ኣባና ዝመጽእ ሓደ ሰብ እንድሕር ዳ ሓደ ንብረት ዕርቡን ገዲፉሉ ኸይዱ ኔክስት ታይም ሓሳባቱ ክቕይር ይኽእል እዩ ንኣብነት ሓንቲ ቲቪ ዕርቡን ሂበን በልኣነ ድሓር ካባኻትኩም ሓደ ኮመንት ሰምዕ ከምዚኣተን ዝኣመሰላ ቲቪ ሲ ጽቡቃት ኣይኮናን ተዳኢልኩም ኣነ ሓሳባተ ይቕይር ማለት እዩ ከይደ ነቲ ድሸጥ ዕርቡን ሂበን ኣነ ብዛዕባ ዛ ቲቪ እዚ ኣይተሓጎስኩን ስለዚ I don't want to take it ኢለ ሓሳባተ ይቀይር ኣለኹ ይብሎ ንሱ ከዓ በቲ ስምምዕ መሰረት ወይ ነቲ ዕርቡን ዝኸፈልክዎ ይወስዶ ወይ ድማ ገለ ፐርሰንት ቆሪፁ ዝተረፈ ንዓይ ይህበኒ ማለት እዩ ምክንያቱ I changed my mind ክልውጥ ዕድል ኣለኒ ሙሉእ ብምሉእ ከዓ ይከፈልክዎን ትሰልዲ ስለዚ ሓሳባት ይቅይር ክእል ስለዚ ኣምላኽ እንተ ደኣ ንዓና መንፈስ ቅዱስ ከም ዕርቡን ሂብና ሓሳባቱ ኣምላኽ ተቀይሩ ከዳ እንታይ መተኣማመን ለና ኣሞ ንሕና ካለሲ ኣምላኽ ሰኪር ገይረልና ዲ ኣይገበረልና ሰኪር ዲና ተወሊድና ማሕተም መንፈስ ቅዱስ ተቀቢልና ክንብል ከለናስ are we secure ዲና ናይ ምድሓና ነገር ወይስ at any time ኣምላኽ ሓሳባቱ ተቀይር ክእል ወይ ንሕና ገለ ነገር ተደኣ ኮይናሲ ንኣብነት ንብረት ክትወስዳ መስከድ ካብቲ ገዛስ ተሴራ ተጸኒሓት ካሳይ ትወስዳኒ ኸታ ንብረት ሳፖዝ ንሕና ከምኡ ኮይና ተጸኒሕና ኣምላኽ ኣይወስደናኒ ማለት ዲ ንኣብነት ኣብ ገለ ሓጢኣት ተደኣ ጸኒሕና ወይ ድኾነ ኢንሲደንት ተደኣ ጸኒሕና ሲ ጎይታ ምስ መጸስ ገዲፍና ዲ ኸይድ what is our security ውሕስነት ደይብሉ ዲና ንነብር ዘለና ወይስ ውሕስነት ዘለዎ እዩ ኣብ ክርስቶስ ጋራንቲ ለካ ዲ የብልካን ብናይ ክርስቶስ ውዱእ ስራሕ ዲኻ ዲሕንካ ኣብ ናይ ዘለዓለም ህይወት ተኣቱ ወይስ ስቲል ፕሪኮንዲሽን ኣሎ እዩ ወዕርቡን እንተደኣ ኮይኑሲ የት ኣምፔድ ነገር ኣሎ ማለት እዩ ኣይተኸፈለልካን ወይ ባዕልካ ትኸፍሎ ነገር ኣሎ ወይ ስቲል ኣምላኽ ትኸፍሎ ነገር ኣሎ ማለት ሃራይ ብወገን ኣምላኽ ዝተወዲኡ ተኸፊልና ብወገንና ክንገብሮ ነገር ኣሎ ድዩ ንምድሓን ደይተኸፍለ ነገር ኣሎ ድዩ ንሕና ክንከፍሎ ዘለና ኖ ብኣምላኽ 100% ተኸፊሉ ተወዲኡ ብናትና ከዓ ሓንሳ ንጎይታ ኢየሱስ ክርስቶስ ከም ናይ ግሊ መድሓኒና ምስ ተቐበልናዮ we are sealed እታ ሕጂታ ማሕተም ኢልዋ ደሎ ዕርቡን ማሕተም ኢልዎ እንደሎ ቀንዲታ ማሕተም እያ ታ ድልድል ሓሳብ ማሕተም ማለት እንታይ ማለት ይመስለኩም ብትግርኛና እስኪ ከነንብባይና እንታይ ኢልዋ ከም ዘሎ ኣብዚ ኤፌሶን ከድና ከነንብብ እንዲና ታደንበብኩ አንተ ወይ ማለት ኤፌሶን 4 ሶሪ ኤፌሶን 1 ቅብለ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ ምስ ኣመንኩም ብናይ ተስፋ መንፈስ ቅዱስ ተሓቶምኩም እታ ተሓቶምኩም ትብል ደላ ክልተ ነገር ከተስምዕ ትኽእል እያ ምሕታም ማለት ከምዚ ማሕተም ምሻሎ ማሕተም ኣሎ እታ ሓንቲ ግን ታቐንዲ ግን ምናልባት በዚ ሓሳብ ክትሕዛ ቁርብ ተሸግረካ ኣብቲ ቀንዲ ትርጉም ግን እታ ሲል ትብል ከምዚ ምዕሻግ ማለት ምዕሻግ ሓደ ንብረት ንኣብነት ጥርሙዝ ወይ ገለ ነገር ኣብቲ መጨረሽታ ሲል ክትግበር ኣለዋ ክትዕጾ ኣለዋ ክትቁለፍ ኣለዋ እታ ወይ ከይትባላሾ ወይ ከይትነፍስ ወይ ድኾነ ነገር ከይኣትዋ እቲ ድገዝእ ድማ ክወስዳ ከሎ he has to make sure it is sealed ኣብነት እንዳ ሱፐርማርኬት ከድኩም ሓንቲ ዕሽግቲ ክትገዝኡ ከለኹም ሓፍ መሰበልኩማስ ተኸፊታ እንድሕር ኣጸኒሓትኩም ኣይትወስድዋን ኢኹም ንምንታይ ሓደ ክትባላሾ ትኽእል እያ ካልኣይ you are not sure ሰብ ተጠቂምላ ድዩ ኣይተጠቀመላ
حتى أتفترلك كم يقدر كاتوزع يتوزعنا قديف كأي أخذ غيد you're not sure ስለዚህ ተሓተመት ማለት እዚ ጽሑፍ እዚ ሕጂ ክዛረበና ከሎ ታሲል ትብል ደላ በክልተ ነገር ይተጠቂምላ ደሎ አፊርም ይዝገብረ የረጋግጸልና አይደሎ ንስኻትኩም በተመንፈሱ ተሓቲምኩም ክብለና ከሎ ሓደ እቲ መንፈስ ናትና በመንፈስ ቅዱስ ይተሓቲሙ እንታይ ከይከውን ሲን ዝበሃል ኃጢአት ዝበሃል ኣብቲ መንፈስና መታን ከይኣቱ ኣብ መንፈስና ሕጂ ኃጢአት ይኣቱን ኣብ ስጋና ኃጢአት ዝሰርሕ ፋንክሽን ዝገብር እቲ መንፈስና ግን it's already sealed ኮይኑ sealed እንድሕር ዳ ደይ ኮይኑ ዝኾነ ኃጢአት ምስ መፀ ናብቲ መንፈስና ፔኔትሬት ገይሩ ከኣቱ መንፈስና እንድሕር ዳ ተባላሽ ድማ the same ልክዕ ከም ተኣዳም ዝሞቶ ሞት ንሕና ከዓ ክንመውት ኢና ማለት እዩ ስለዚ ኣምላኽ ሪፒት ክገብሮ እዩ ነቲ ፕሮሰስ ማለት እዩ ኃጢአት ትገብር መንፈስካ ይመውት ካብ ኣምላኽ ትፍለ እንደገና ጎይታ ኢየሱስ ክርስቶስ መወፅእ ይመውት እንደገና ንመንፈስካ ዳግም ይወልዶ ሕጂታይ ክኾን ማለት ሪፒትድ ፕሮሰስ ክኾን ማለት ዝተደጋገመ ክኸውን ማለት ዕብራውያን ከተንብቡ ከለኹም ግን ሓንሳ ንሓዋር ዝኸውን መስዋዕቲ ምሳቅረበ ኣትብል ኢየሱስ ክርስቶስ ሓንሳ ንሓዋር ዝኸውን መስዋዕቲ ኣቅሪቡ እዚ መስዋዕቲ እዚ ከዓ it's 100% ጋራንቲ مش كوم يبلنا ادفرتايز غبر خلوس غارانتي يبلخا غارانتي نمنتاي متامامن مالتي ابز مدرزسي متامامن زيبلنا انت اخويناكو خاب كل سب ندنغصينا مالتي زن غبر دلنا كله منفساوي مصحف قدوس مزمور بقى انا غويتا اغلن بلا سكيرا يكونان مالتي نو سكيورتي ناتنا يسوس مسكده انا منفس كسودلكم منفس مسمص نمنفسنا سكير غيرو مالتي سيل غيرلو حاتيمو انتاي كيكون دامج متان كي بالاشو متان رسعات كي اتو كونتامينيت كي تكون سين كي اتو متان ذاتس واي منفسنا كل غزي مس منفس املاح دايركت ريليشن زلو املاح مس حاتيات صلي يبلون سوري املاح مس حاتيات ركب يبلون امونغو املاحن امونغو سبن زفلاله زنبر قدم كو حاتيات زبحالي ስለዚህ መንፈስ አምላክ መጽ ከይሰርሕ ዝኽል ኩሎ ኃጢአት ይነሩ ሕጂ ግን እቲ መንፈስና ሲል ስለዝኾነ ስለዚህ ተሓትመ ኩሉ ግዜ መንፈስ አምላክ ምስ መንፈስና ይምስክር ማለት ኩሉ ግዜ እቲ መንፈስናትና መንፈስ አምላክን ርክብ ኣለዎ ንምንታይ መንፈስናትና ሲን ስለዘይብሉ ኃጢአት ስለዘይብሉ አምላክ ኣብቲ መንፈሰይ ከኣቱ ከሓድር በቂዑ ማለት ኮሚና ንብል ምሽ አምላክ ኣብ ያለ ተላይልና ሳውሽጥና ኣሎ ንብል አምላክ ደምስ ኃጢአት ርክብ ኣለዎ ይዳሙ በስጋኻ እኮ ኃጢአት ትገብር ኣለኻ ነፃ ይኮንካ በእምሮኻ ኃጢአት ትገብር ኣለኻ ሞህሚ ጌርዳ አምላክ ዳኣባኻ ይሓድርሞ ምስ ኃጢአትካ ምስ ኣበሳኻ ምስ ኩራኻ ምስ ቂምካ ምስ ቅርሕንትኻ مش كله جفت مفتكا أملاح ما تيجي عبها ما تأكلني unless your spirit is pure منفس كانوا تشوف تدا أخوي نقول جابير عبها حدر يقلي أنا نبون مثلا خا عبها تكون محدر نجبريله سلازي أملاح أوش تنازع حدر عبت منفس ناتناي نسد ما بملك أملاح زتفتر حد السب منفسنا مالت سلازي جابير بمنفسه أم منفسنا إذا عي مالت تمنفسنا خا أنتي كويني sealed كويني تحاتيمو protected كويني مالتي بس second خا محتم لك كم زي مفلتا تغيروا لنا ابنت قالي تراموز انت داري اخمو ابتا باليقا محتم تغبر الله مالت نايمن وناني نايمن تكال كم زخونت تا مفلتا لاتا سيل مستغبرس وانا نايتا كامباني نايتا ترموز ويكا نايتا اوشت ازلو ነገር تحصيل كوينا دلا بترس زلا عرما ويك ملكت يعني جعل علم مسبلك وري مسبلك نايمن تكالات فلت مالتي ده سيم نحنا خا سيلي دينا خنبلك محتم تغير لنا يخنبلن كلنا اتمنفس قدسي مالت that's why اغاننتي ري مسبلنا دينو از نمنتا مارك سلازلنا نايمن مارك ناي املاح we are already marked مستر انا بتمنفساو عالم سي مارك لنا شيطان ولا حد نغير كغبرك ايكلنا why you have already a mark مارك زلك حسب يخنس أما نفسك أتيق عقرقر هيكلني you already have a mark don't touch it touch كقوري كلني نمن تاي مسلكم لا بنت كم تاي مالتي مسلكم قريب ياخد 2 minutes 3 minutes نابنت جزا ويتكال نايتي من محدار نايت ختمه مچ انت دا عشيغو تعشيغيلو انت دا تقيلو زغونه سب مچ نتا محتم كخفتا ايفقدلوني ولا وانا نايتا بوتا نمن تاي بأتوريتي تتحت زلا على بعل سلطاني نابنت هذا سرحتني مصي كود تقعنتا ورقت اتا ورقت بمهلاوا ግን اتا ريبريزنت تغبرا نت غفرمنت ريبريزنت تغبر تا ورقت
ነቲ ኢንዲቪጁዋል ሰብ መጽኡ ዝጠቅዓ ኣይኮነትን ንኣብነት ኣነ ጎይታ ንሰብ ተዳቕቢሌስ ኣነ ኮንኩን ብድሕሪ ተሓታቲ ኣነ ሊንክ ገይረሉ ማሕተም እታ ወረቐት ጥቃዕ ዕድዓ ገይረ እምበር ዋና ናይታ ወረቐትን ዋና ናይቲ ምምሕዳርን ግን እቲ ኣምላኽ እዩ ማለት እዩ ስለዚ ሓደ ሰብ ጎይታ ምስ ተቐበለ ማሕተም ዝገብረሉ ተመንፈስ ቅዱስ እዩ ማለት እዩ ዝኾነ ከዓ ነዚ ማሕተም እዚ ክኸፍቶ ኣይክእልን ኣይፍቀደሉን ኢኻ ስለዚ ሰይጣን መፂኡ ንዓኻ ድላይ ክገብረካ ኣይክእልን ንምንታይ you have a seal بدي authority night وانا نعاقتن كفكاي كل that's why منفسنا أب قد ما أملاك secure وزخنا مالتي secure أب سجانا أب التحساس بانا جوزاو عالم سرز الرغب استفعل عليه نجار كذا حنا يخلي أب سجانا أم منفسنا جن nothing can penetrate ما أب تمنفسك أب تناوش تسبك حدي سبت بهاي الزوع بملك أملاك زتفتر السبجن زخنا عبر رخصت ولا حدا نجار يبولن تاعنتو إفسون زبمنا كم قلنا له بتي إفسون كم بملك أملاك استفتر بملك أملاك استفتر حد السب زلبسكم يلو بملك بناء حق صدقن قدسنا سلازي تمنفسنا صادقي قدوس يغا بملك أملاك يتفتيرخ كل جزيها خميني يزنبر that's why كا أب سمايات مس كريستوس أقمتنا إلدول إفسون كزار كل أب سمايات مس كريستوس يسوع أقمتنا من أو حكمة زغيل تدعيلنا تمنفسنا سجانا يكون سلازي نحدش كده security ناتنا أملاك ذهبنا secure كقبل نايلو زي ما حتم زبحل ناي منفس قدوس مالتي we have a guarantee مالتي أب أملاك جتال لنا مالتي guarantee ما نم نجر كابزا مس كريستوس زاتنا يا كيدان كابزا مس كريستوس زلاتنا فقري كفلنا زغيل ما نم حيل حجي يلن مالتي that's our security مالتي يوسف كزارب كله أبي يوحنسي كم إلى الله أتنا باقي عيلو أبي يوحنس عسرت أتنا باقي عي جنا دمت أي سمعة أنا خا أللين نساتنون نسعباني أنا خا عيلو هيوت زل عالم إهبن نزل عالم دما أيت أف أن إين نزل عالم أيت أف أن إين من ينزين تنا باقي سلز بقي أنت دا أخونك يار بقي تلا يتخونني بقي خا قلت خا أنت نزل عالم نزل عالم دايك خوناني أكتفاني كاب إيديون زمن زعن يلا من كمن زعك يخيل كاب إيدي يسوس ما نم حيلي كاب قوي تاخد دفع you are already sealed اتينا آتن زهبني أبوي كاب كله يعبي إمو كاب إيد أبوي حدوكوا زمن زعن زغل يلبون praise God سلازي لومي زي منفس قدوس تحاتيمنا هنا we are sealed by the Holy Spirit عربون منفس قدوس لنا نتوعه كم عربون كم كل جزيد زربو زي كنا we are sealed كنا محتمل لنا ملكت at the same time corrupted كيكون spirit ناتنا أملاخ بمنفس جيرو حاتمه مالت we are not going to be corrupted مالت كاب زيت زريقهم كم بحدش زيت ولدكم إلى النادي لو بيتروس حجي نقومي incorruptible seed يزول أبتنا إنجليش حجي incorruptible التسيد ناتك corrupted أيكونني آدم حتى أتمس جبره corrupted كويني تمنفسه corrupted كوين كاب أملاك كاريح يقيب لنا ناتنا seed جن كاب تزيت كاب كريستوس يسوع لزيت هولده incorruptible seed كوين ما and this is protected by the Holy Spirit بمنفس أملاك أنت كوين حجي sealed كوينه تحاتيمه مالتي praise God لذي أبا أملاك we have a confidence أب قويتا confidence لنا مالتي يسوع قويتا